سلام سلام شكرنا عبد مغميتلو انا عفتكم هيلن قبل هالنسي واي نواقعي دقتي ما يقنيكم انا حفتكم زبير مسكن دحانيه لما عنتسكي مساي بحد وعليكم كفتن معلتاتي نقولكم زوعل بزح غزي كاتن حنتي لما عنتكم قدكم يا مستزلو ناي ترانسبورت نغرات على حدا صقمات يا لما عنتي بموتر نخنقعز موترين يلنا بموترنا غيرنا نخنقعز سو طفيه استفا خلو مناتم كنوقعنا نواده حدا بوتا خيتنا قانق كن زي فيديو سكعزودا بحد ريو موتري مصيو لما عنتكم زب موترين يلكم موترين مصيو كوي نخلتنا تأخلنا نخلتنا تأخلنا بهذا الموتر تأخلنا زهر وانا زي الشفير مالتي كي خرج حامز الشفير كان دقائق الخوان يوني همين يا خا رحنا لكم موتركم كعجزيه شوفيري على مس حنت خلفنا الحمد لله زين لموتر جناحي نيلو ما عندك جناحي مترنا بابو ايو مس بابو يا لو ما عندك وعزنا اقاطامي حدش رحبون سلازلنا بحد قرباوان ناوخم زبل حدش طبق زخونه تختاتلي سراح حيزنا نمصلنا ያው ነው ስለዚህ ሆነ ለማንት በሐዴና خنوعل مس بابو مالتيو ያው برغጽ ከም ትርጉድና አይኮነን ተባጃጅ ታሞተር ኢላትናያ ቦጌርና ሞተር አጻይና ደዝብል ጥዑም አየር ላ ተንፈስ ኸኻ ትጓዓስ ንሽተይ ናይ ትራንስፖርት ጸገማት ይረኢሎ ምስ ዘሎ ናይ ነደዶ ወሰኽ ሓደ ነገራት በጣም መጸገሚ ትራንስፖርት ፍላይ ሓደ ቦታታት በጣም ንምርካ ትራንስፖርት የጸገሚዮ ከምዝናተይ ዘሎ አፌርማታ አካባቢ ዘኮኑ ድሕሪ ኮይኖም ብፍላይ ብጣዕሚ ኻል ታክስ ጽገብ ለስራውን ዓቀፍቀፍ ስለ ዝብለልኻ ያው ከምዚ ኣዝብልት ቅልልን ጽብቕን ዘለት ናይ ጉዕዞ መማረጽ ምጥቃም መስሎ ነገር ኢለይ ብዘጋጣሚ ይቀኒ ለይ ዝሓወይ ማዕሪ ንላሃብ ኸን ትራንስፖርት ክሊፎቲ ካው ጉዕዘና ጀሚርና ከምዚ ነገርኩም ጠፊየ ያው ጠፊየ ጥራውን አይገልጾን ግን እስከ መጀመሪያ ቁርስና ንብላ አጋጣሚ ማዕረሪ ቁርስ ላይ ቆረሰ ይወጽ ይርገዛ ካው ቁርሱ ጾሙን ትስምካኑ ቅጫፍት አዚዙ አና ሓፍትኩም ካኒ ያው ጥዕና ንጉልበትን ኮንን ኢለ ቆሪሰ ስለርጽኸም ገስ ኢለ ጁስ ነገር ጽማቅ ክሰት ኢለ አብዛ ትሬኒንግ ገብረላ ጣቦታ ስፕሪስታንት ጁስ አዚዘ በህምዚ አመንገዲ ክሽንሽን ኢላ መጻፍለይ ጁሰይ ይተጠቀሙ ወዳሁ ቃጣፍ ሰዓት አኺልና ቀጣ ላብ ትሬኒንግ ናይና ኸይና ናይሎም ግዜ ዳርጋ ተሲ 5 ደቂቃ ሂው ጽፍሎ ናይ እዋን ይመስለኒ ቀጥሪ ሓጽሪዩ ብሸቲ ቶሎ ዝዱንጊ ቀጥሪ በቃ አኸላ ገና ጽማቅ አዚናስካ ንሰትስ ዳርጋ አታትዮም እዮም ጸኒሖምና ካው ተብላውና ብሊፍትና ገና አታላብ ሓድሽ ንሰርሕ ስራ አላብ ትሬኒንግና አሲና አጋጣሚቱ ዝነበረ መንፈስና ስራሕ መንፈስና ንሽተይ ከም ትኩል ትግራዋይ ድኽምክም ኢልዩ ምክንያቱም ምንም ነገር ክትሰርሕሉ ኣብ ትኽእል ሃዋሃው የለናን ተንጸራሪ ዘሎ ኩነታት ናይ ትግራይ ሎምደ ጽባሕ ክዕሪ ብዝብል ተስፋ ያው ካብ ኩል ነገር ተኣሳሲርና ኢና ተሪፍና ዘለና ኮይኑ ግን ኣብ ገዛ ኮፍ ኢልካ እውን ዝፍታሕ ነገር ስለዘየለ ሰቂልና ንቅስቃሳትና መጀመር ሒሽ ብዝብል ሓሳብ እዩ ላብ ስራሕና ጀሚርና አቲና ነና ማለት ብዘጋጣም ሽኮርናታተይ ካው አጋጣሚ ክናአት ኸለና ቀሪጸ ትሬኒንግና ረሲዕዮ አይቀረጽ ኩልኩም ላ ትሬኒንግ ሰላአተና ቀልጥፍና ናወጽና ትሬኒንግ ሶዳና ወዜ ምስ ባቡ ቡን ላሰተይ ነሮምሶም ካለ የሎ ኣብ ግዜ ደኩ ትፈልጡ ጣዕሚ ጅግና ተዋሳይ ሓውና ምስካለ ብዛዕባ ሓደ ሓሳብ አልዕለም ከምዝ ብተመስጦ ይምና ዋጓዕ ነሮም ሓፍትኩም ካኒ بطعم حيال صحي أزلا بطعم مالتي لذا صحي مكلاخلي تخونت بزول حساب
ኮካ ببرد غير ستي زي بعد جزء تريوا ያው እስኪ ቅሬታ በረድ ከሰቲ ደገት ባሂለየ ግን በረድ የ ኮካላስ ትኩን ይረጋጣሚ በረድ በጣም ይፈት ይዋላ በማይውን ወላ ጥሩሁም በረድ በጣም ይስለኒ ከዛ መቆቱም በጣም ይحيال ትትሪዋ መቀለ ዘላ ፀሐይ በጣም ከቢድ ይሰነ ይመስድን ኦሬዲ ግን ያው ድሕሪ 12 ክመጽዩ ስለዚህ ባህሎ ድሕሪ ሚካኤል ንጽበለና በደንቢ ማይና ክመጽ ያው እስኪ እግዚአብሔር አምላክ እንደገና ተባረከ كرامات يقبرلنا ያው حرسنا زحرسو عدنا سلام ዝኮነሉ ይግበረልና ብዝገርም ኩነታት መቀለ ኣብ ጽቡቅ ዝባሃል ምንቅስቃስ እያ ነራ ያው ትሪኦ ለኩም እዚ ፎቃቲ ካብ አክሱም ሆቴል ለሎ ፎቃት እዩ ደስ ብምንቅስቃሳት ተጀምራ ነራ ብጣዕሚ ሓሪፍ ምዕባለታት ይብላ ተርእዩ ነሮም ድሕሪ እዚ ኩነታት ማለት እዩ ካው ግን ያው ጸኒሕን እሽተካኒ ጠጦና ይባል መንፈስ ይርአ ጽቡቅት መጽ ድሓረ ሓደ ነገራት ይግጥምካ ይቋረጽ ከኩል ነገር ንላዕለ ካኒ ሰብ ዘይለኹን ኩሉ በጣም ሊጨንቃካ መቀለ ውዕውዕት እያ ያው ዋና ከተማ ናይ ትግራይ ሙስሊም ካነ ማለት ኮይኑ ግን ያው مستحيل زل خناتات نشتي زحل حل حل يعني را اوريدي ግን ሙሰም ነበረኒ ወዕሎይ ወዳዲኤ ላብ ገዛ ምንት ክኸድ ኣብዚ ላብ ገዛ ይኸልኹ ካው ላብ ገዛና ኣቲና ተሓጣጢበ ክዳነይ ቀየረ በቃ ታጻሕብ ጣም ስለተህኪ ክትርቅሱን ስለተግዘካ ታይዝል ሓሳብ ማጽሊ መስልኩም ኣብ ላዕል ደገ ወፂኻ خلبኻ محصاب ዝብል ሓሳብ ምስ መጸለይ ያ ብዙሕ ግዜ ካህነ ኣይሓጦን خلبي بعل ገዛይ ዝሓጦ لمعاند ግን ያው እሱን ስራሕ ስለዘሎ ኣነውን ኮፍ ካብ ዝብል ሓሳብ قلبي ክሓጦ ማሕጸብየ ኳንቲታተይ ገለመለይ ሒዘ ላብ خلون محصابي ቀጣቴ ያው ከምታ አንተወለልኩም እዩ ሽኳርናታት ኩሉ ግዜ ልሆነ ነገር ተሓስብ ተለኻ ክትሰርሕ ብዙኾነ ይኹን ዓይነት ሓሳብ ክትሓስብ ከለኻ እግዚአብሔር ተልዎ ጥራሕ ይኾን ዝኽእል ስኻብ ዘልካዮ ዝኾነ ነገር የለን ብዙሓት ስራሕታት ንኽነምጽኢና ዝመደባት ነይሩ ኮይኑ ግን ካብ ምንም ነገር ንላዕሊ ስነ ኣእምሮኻ ድሉው ክኾን ክኽእል ስለ ዘለዎ ሕዚ ድማ ናይ ምስራሕ ድሌት ናይ ምስራሕ ሓሳብ ነፍሲ ስነ ኣእምሮና ጥፊኡ ምስ ምቕናይ ምስቱ ግዜታት ይመስለኒ ኣነ እውን ብዙሓት ምዛኹም ኮይነ ክሰርሕ ብላ ሓሰብኩም ነገራት ያው ከይሰራሕኩ ዳርጋ ግዜ ከደን ለዩ ብዘጋጣሚ ከኹብረይ ከምዚ ኣገረ በቀላል ነገር የሪያን ግን 60,000 ሰብስክራይብ እትኹምኒ ብጣዕሚ ኩሉ ግዜ ይውለየ ብጣዕሚ እየ ዘመስግነኩም ብጣዕሚ እየ ዝፈትየኩም ኩሉ ግዜ ልተርእዩኒ ፍቅሪ ኩሉ ግዜ ንዓይ ዘለኩም ፍቅሪ ፍሉይ እዩ ብጣዕሚ ማለት ኩሉ ግዜ ይውለየ እዚኣ ሓሶት ይኮነትን ሰሙን ትፈልጥዎ ኢኹም ሰው ኩሉ ግዜ ልተርእዩኒ ፍቅሪ ተርእዩኒ ሓልየት ተርእዩኒ ሓሳባት ኩሎም ብጣዕሚ እየ ከመስግነኩም ፈቲ ብጣዕሚ ብዘጋጣሚ ለሁሉም ሰብስክራይበራተይ ቴንክ ዩ ሰብስክራይብ ሊግወኩም እንደገና ሰብስክራይብ ምግባርኩም ኣይትረስዑ ክፍሉ ፈቲ ያው خلونا هم زاغرنا فافش بيلنا نحصب لنا ممشطو نمصنا لنا ممشط غير ክትብሸጥ ያ ብዘጋጣሚ ኣትለየ ቅጣዓቱ የውን ባህሩ በቦድ እዮም ጓሌ ኮነን ይቅሬታ ጥፍየ እየ ሶ ናለ ማዓንት ለመረኒ ማዓልቲ ዚ መስል ብዝኻልኮ መጠን ንዘይ መጥፋእ ክምክርየ ንለለኩም ሃናጺ ሓሳብ ርእይተኩም ክትጽፉለይ ትኽእሉ ኢኹም ይኹም ተኽሉ ግዜ ላ ፌስቡከይ ሄለን ራህዋ ይልብል ቲክታክ እውን ሄለን ቤተላይ ቲክታክ ለኩም ልዕሊ 52 ኣሁም ታት 52 50 ሓደን ካብ ፍሎር ለለዎ ኣዋትም ክትጽፉለይ ትኽእሉ ኢኹም ምህርትኩም ስራሕኩም ክትላልዩ ትደልዩ እውን ከተዋግዑን ትኽእሉ ኢኹም ብጣዕሚ የልፈትኩም ዓድና ሰላም ንግበረልና ኩልና ብልኻልናዮ በባሃይማኖትና ኣጽኒዕና ንጽልተሉ ናብ እግዚአብሔርና ንቀርብሉ ሰዓት ይሕዝሞ ያው ኩልኩም በብዝኻልኩሞ ጸሎት ጎርልና ኣብ ስደት ዘለኹም እግዚአብሔር ኣምላኽ በሰላም ዓድኩም መጽዩ ትሰርሕሉ ትልወጥሉ ግዜ ይግበርኩም ዓድና ዘለናውን ዓድና ሰላም ገይሩ ታዘለናይ መንገዲ ጽቡቕን ዕውትን ስራሕ ንክንሰርሕ በሰላም ሓዳርና ንክንመርሕ እግዚአብሔር ኣምላኽ ያው ይሓልወና እየ ክብል ትፈቱ ካብ ምንም ነገር ንላዕሊ ወድ ሰብ ክነብር ክሰርሕ ከኣትቆጽ ተኮይኑ ሰላም ክልኽ ለለዎ ሰላም ከኣባ ኣፍ ትዝረብ ወይ ድማ ብትስማዕ ኮድትን ኣብ ተግባር ትርአ ጉዳይ እያ ስለዚ ሰላም
ክህልወና ሙሉእ ሰላም ክገብረልና ብጣዕሚ ኢና ነፀሉት ብጣዕሚ ኢና እውን ንደሊ ብፍላይ ተጋሩ ከም ተጋሩ ሰላም ልግበአና ሰባት ኢና ስለዚ ሰላምና ይምልሰልና እዚ ክኾን ተኮይኑ እንደገና ጸሎትን ጥራሕ እያ ዓቕምና ምክንያቱም ንሕና ካብኡ ላዕሊ ንገብሮ ንኽእል ዓቕሚ ስለዘይና ብወደቂ ሰባት ክግበር ዝኽእል ነገር ስለዘይለ እግዚኣብሄር እዩ ክዓረቐና ዝኽእል ያው እግዚኣብሄር ክዓረቐና ምህለላና ጸሎትና ንግበር ኣለና ያው መብዛሕትኡ ቦታታት እኳ ምህለላታት ተጀሚሩ እዩ በብኸባቢኡ ወላፍቱ ሓና ነብረሉ ከተማ መቐለ እውን በብመንደሩ ኣዴታትና ተኣከባ ምህለላ ጸሎትን ይገብራ ኣለዋ እየን ያው ምህለለንን ጸሎተንን ይተሓወሰና ኢዳ ክንብል ፈቱ ስኽምኑ ዘለኽሞ ጸሎት ግበሩ ጸሎት ንግበር ኩላትና ናይ ሎም መዓንቲ ዝነበረኒ ቪድዮ እዚ ይመስል ነይሩ ለተርእዩኒ ፍቕሪ ክብሪ ደጊመ ደጋጊመ ኩሉ ግዜ ከም ዝብሎ ብጣዕሚ እየ ዝፈትየኩም ብጣዕሚ እየ ለመስግን ከልበይ ከምዚኣ ገይረ ፅረይ ብላ ሓፅበየ እኒኹ ምስ ደረቐ ከዓ ከርእየኩም እየ ኣብዚ ኳላት ናገጨበ ክቸግረኒ ከሎ እዩ ካብኡ ተሓፂቡ ምስ ነቐፀ ከዓኒ እዚ መሲሉ እኒአ ቦቢ ማለት እዩ እስካዕ እዚ ቪድዮ ዝውዳእ ምንታይ ስለረኣኹም ብጣዕሚ እየ ለመስግን ይፈትየኩም እየ ባይ ባይ